በስመ አብን ወልድን መንፈስ ቅዱስን አሐዱ አምላክ አሜን። ሰይፈ መለኮት በስመ አብን ወልድን መንፈስ ቅዱስን ሓደ አምላክ አሚንና መልዕልተ ክቡርን ዝኾነ እግዚአብሔር ነመስግኖ። እግዚአብሔር ብቤት ምስጋና ገንዘብ እዩ። ብዘይትማለ ቀዳማዊ ብዘይሎሚ ማእኸላዊ ብዘይጽባሕ ዳሕራዊ ዘመን ዘይቁፀረሉ ቅድሚ ዘመናት ዝነበረ ንኩሉ ፍጥረታት ብዘይድኻም ዝፈጠረ ናይ ርሕራሕርሒው ባሕሪ ምሕረት ዘይልካዕ ቅድሚ ዓለም ዝነበረ ንሱን ዘለዓለም ይነብር እግዚአብሔር ብቤቱ ዝተመስገነ እዩ። ብኣካል ሰለስተ ክኸውን ከሎ ብመለኮት ግን ሓደ እዩ። ክርእይዎ ዘይከኣል ስውር ክቐርቦ ዘይከኣል ሓዊ ክድህስሶ ዘይከኣል ሓያል መንፈስ እዩ። ሓያላን ቃወሞ ዘይከኣሎም ዘይሸምዎ ንጉስ ከም መለኮት ኣምላኽና ከም ምሕረቱ ኣቦና እዩ። ብሰብን መላእኽትን ብሓንቲ ስግደት ዝስገደሉ ንዑ ክብሪ ምስጋና ይግባእ ዘለዓለም ኣሜን። እግዚአብሔር ብህብነቱ ዓብዩ ሰለስተ ስም ሓደ እግዚአብሔር ሰማይን ምድርን ብቃሉ ዝፈጠረ ንፀሓይ ብመዓልቲ ንወርሕን ከዋኽብትን ብሌት ዘሰልጠነ ንሱ ካህሊ እዩ። እግዚአብሔር ብቅዱስኑ ዝተቀደሰ እዩ። ሰለስተ አካል ሓደ ባሕሪ እዩ። ንህላዊ ጥንቲ ወይ ፍጻሜ የብሉን ዘመኑ ስፍሪ ቁፅሪ የብሉን ዘለቆ በዓል ጸጋ እዩ። ምክሪ ጠቢባን ዘጥፍእ ጥበበኛ እዩ። ሓያላን ክላዕልዎ ዘይክእሉ ጽኑዕ እዩ። ቅፅም ዕቡያት ሰባብር ሓያል እዩ። ኩሉ ልሳን ንኡ ይግዛእ ንሱ ንበይኑ ሓያል ብድስታን ዝሓዘ እዩ። እምበኣር ኣብ ሰማይ ኮነ ኣብ ምድሪ ዝመስሎን ዝተኻኸሎን የለን ዘለዓለም ኣሜን። ወልደ እግዚአብሔር ሕያው ካብ ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ወሲድካ ሰብ ዝኾንካ ኦ ጎይታ ኢየሱስ ክርስቶስ በዛ ዕለት እዚኣ ናባይ ንዓ ኦ ጎይታ ኢየሱስ ክርስቶስ መጺኻ ርዳእኒ ኣድሕነኒ ኩሉ ሓጢኣተይን ኣስተሰርየለይ ዘደንግጽ መለኮታዊ መብረቕ ፋሕፋሕ ዝብል መለኮታዊ ፍሕም ተወርዋሪ መለኮታዊ ቀት ዘርዕድ መለኮታዊ እሳት ዘብርህ መለኮታዊ ፋና ነጸብራቕ መለኮታዊ ፀሓይ ክቡድ እብነ መለኮት ዘንቀጥቅጥ መለኮታዊ ግርማ ዘንበልብል መለኮታዊ ነበልባል ዘሕብን መለኮታዊ ዋልታ ስኩር ሓይል መለኮታዊ ኩናት ዘንቀጥቅጥ መለኮታዊ ዋዓይ ሰዓሪ መለኮታዊ እዘዝ ረቂቕ መለኮታዊ ስልጣን ወይ ሓይል መለኮታዊ ብልጭልጭታ ነጸብራቕ ዘብርህ መለኮታዊ ጸዳለ ብርሃን ዝተሳሃለ መለኮታዊ ሰይፍ ዘፍርህ መለኮታዊ ቃል አስገራሚ መለኮታዊ ነበልባል ዝቆራረጽ መለኮታዊ ስሕለት ዘብርህ መለኮታዊ ወርቂ ንጹሕ መለኮታዊ ባሕሪ በሊሕ መለኮታዊ ማጽየ ምሳር ምጡቕ መለኮታዊ እምባ ዝተናጻጸረ መለኮታዊ ቀስርሱር መለኮታዊ ሙቐት ነበልባል ዝነውሐ መለኮታዊ እሳት ሰዓሪ መዋዒ መለኮታዊ ሓይሊ ገዛኢ መለኮታዊ ህብነት ስፋሕቲ ኣድማስ ዘለዎ መለኮታዊ ብርሃን ብሓዊ ዝተኸበበ መለኮታዊ ዝፋን ኣማን ዘለዓለም ኣሜን። ንሰይጣን ቀንጢጡ ዘጥፍኦ ንጽኑዕ በትሪ ንሱ ኢየሱስ ክርስቶስ እዩ። ኣብ ልዕሊ መስቀል ከሎ ንሓለውቲ ጭፍራታት ገሃነም እሳት ዘደንገጾም ንሱ ኢየሱስ ክርስቶስ እዩ። ንጸልማት ቀንጢጡ ኣብ ሙሉእ ዓለም ዘብርህ ሓቀኛ ብርሃን ንሱ ኢየሱስ ክርስቶስ እዩ። ብጽልኢ ዘይፈርስ ጽኑዕ ኣዳራሽ ንወገኑ መጸገዒ ዝኾነ ብናይ ህይወት ግድግዳ ንሱ ኢየሱስ ክርስቶስ እዩ። ኣቕሮንቲ 7 ኣዒንቲ 7 ርእሱ 10 ዝኾነን መስዋዕቲ ዝቐረበን ዝተዳለወ ንሱ ኢየሱስ ክርስቶስ እዩ። ሰማያዊ መርዓዊ ኣብ ኣዳባይ ቀራንዮ ስለ ቤተ ክርስቲያን ዝተመርዓወ ዝተሰቕለ ንሱ ኢየሱስ ክርስቶስ እዩ። ብዕለተ ዓርብ ኣብ ልዕሊ መስቀል ማዕዙ ዝጣዕመ ንጹህ መስዋዕቲ ኮይኑ ዝቐረበ ንሱ ኢየሱስ ክርስቶስ እዩ። ንሱ ተናዒቑ ተገሪፉ ብቕሱ ዝተበጀወና ብትንሳኤ እውን ዘጸናንዓናን ዘከረና ንሱ ኢየሱስ ክርስቶስ እዩ። ኣብ መንጎ ሰብን እግዚኣብሔርን ዘሎ ናይ ጽልኢ ግድግዳ ኣፍሪሱ ኣብ ሰሌዳ መስቀሉ ብደሙ ቀለምነት መጽሓፍ ህይወትና ዝፀሓፈልና ንሱ ኢየሱስ ክርስቶስ እዩ። ሎሚ እውን ጸሎት ኣዴና ቅድስት ድንግል ማርያም ልመናን ሓጢኣትና ንኽስተሰርየልና በደልና ንኽድምስሰልና ንለምኖ። ዳግም ጸሎት ዮሃንስ መጥምቕ ብጸሎት ቅዱስ ጌርግስ ብጸሎት ኣብነ ተክለ ሃይማኖት ብጸሎት ኣብነ ገብረ መንፈስ ቅዱስ ብጸሎት ኣባ ሳሙኤል ብጸሎት ኣቦና ኣባ ኪሮስ ብጸሎት ኣብነ ጸጋ ኢየሱስ ብጸሎት ዮስታቴዎስ ብጸሎት ደናግል መነኮሳት ብጸሎት ሊቀ መላእክት ቅዱስ ሚካኤል ብጸሎት ኣብሳሪት ፍስሕት ቅዱስ ገብርኤልን ጸሎት ቅዱስ ሩፋኤል ዓቃቢ ኖት ኣምላኽ ዝኾነ ከምኡ ጸሎት ኣፋኒን ሳሙኤልን ጸሎት ቅዱስ ራጉኤል ንልቢ ደስ ዘብል ብጸሎት ቅዱስ ፋኒኤል ብጸሎት ስራፊኤልን ኩርቤልን ብጸሎት ኣርባዕቱ እንስሳ ጸወርተ መንበር ስላሴ ብጸሎት 24 ካህናተ ሰማይ ማዕጥንተ መንበር ስሉስ ቅዱስ ብጸሎት የሳዖት ሰዓቱ ነገደ መላእክት ብጸሎት ኣላፍ መላእክት ብጸሎት ቅዱሳን መላእክት ብጸሎት ሊቃነ መላእክት ብጸሎት ቀዳሞት ኣቦታት ነቢያትን ብጸሎት ሓዋርያት ሰብዓ ድሬትን እግዚአብሔር ደስ ዘብሉ ብጸሎት ጻድቃን ሰማዕታት ካብ መከራ ስጋ ካብ መከራ ነፍሲ ሓለወና ዘለዓለም ኣሜን። ዳግማዩን ካብ ልሳነ ነጸብራ ሓዊ ዝወፅእ ሓደ ኣምላኽ ብናይ ኣብ ወልድ መንፈስ ቅዱስ መለኮታዊ ሓድነትን ሰይጣናት ናባይ ከይቀርቡ ኣውግዞም ኣለኹ። ሕጂ እውን እኩያን ኣጋንን ተንኮለኛታት ኣስማተኛታት ዝኾኑ ሰባት ካባይ ንኽርሕቑ ኣውግዞም ኣለኹ። ብኣብ ኣምን ብወልዲ ምዕቐብ መንፈስ ቅዱስ ውከል ሳዶር ኣላዶር ዳናት ኣዴራ ሮዳስ ዝተባሃሉ 5 ቅንዋተ መስቀል ጎይታና ኢየሱስ ክርስቶስ መርዚ ሞት ከም ተሰዓረን ከም ዝበረሰን ሓይሊ ሰይጣን እውን ከም ዝተቐጥቀጠን ከምኡውን ኣብ ነፍሰይን ስጋይን ከይቀርቡ ዘማርቱ መድሓኒቶም ይብራስ ኣጋንንቲ ሓይሎም ይድከም ንዘለዓለም ኣሜን። ካብ ኣፉ ናይ ሓዊ ሰፍ ዝወፅእ መለኮታዊ ሓድነት ሓደ ኣምላኽ ኣብ ወልዲ መንፈስ ቅዱስ ናይ ነፍሰይን ስጋይን ከይቀርቡ ንኣጋንንቲ ኣወግዞም ኣለኹ። ለጊዎን ኣጋንንቲ ምትሓት ርእሲ መርዘን ቅርፀት ከብዲ ቁርጥማት እግሪ ውጋኣት ጎኒ ወይ መገኛ ወይቦ ዓሶ ቡዳ መናፍስቲ ርኩሳን ዓይኒ ሰብ ሰብ ዘማርቱ ኩሎም ካባይ ንኽርሕቑ ኣውግዞም ኣለኹ። ብኣብ ኣምን ብወልዲ ምሕፀን ብመንፈስ ቅዱስ ውከል ጎይታይን ኣምላኸይን ኢየሱስ ክርስቶስ ንዓይኒ ባርያኻ ካብ መከራ ስጋ ካብ መከራ ነፍሲ ንኽስውረኒ ክልምነካን ከማልደካን ከለኹ ልበኻ ኣይጽንዓለይ ኣሜን። بسم آبن ولد منفس قدسن حدا أملاق بمؤمن مسكانا نز سلستنت بسم سلاسي آمن بحيل تمكين سارن سلايك على እግዚአብሔር نامر الدربيو بل يحبزغنا سيف ملكو سردم كسادو يسوي يقعيو مزوز حملت بسم سلاسي نز سلستنت آمن بمدفار نسقاومني
ቃለ እግዚአብሔር ሰብነቱ የፍርሶ በሊሕ ዝኾነ ሰይፈ መለኮት ክሳዱ ይሰይፎ አሜን። ሓድነቱን ሰለስትነቱን ብምርዳእ ብስም ስላሴ ነሰለስትነት ኣምን ብተቃውሞን ፃረረኒ ቃለ እግዚአብሔር ሓይሊ የድኩሞ በሊሕ ብዝኾነ ሰይፈ መለኮት ክሳዱ ይብተኮ አሜን። ምስ ንጹሕ ምስጋና ብስም ስላሴ ነሰለስትነት ኣምን ጽሊእ ብምንዛዕን ጸላኒ ጸላይ ቃለ እግዚአብሔር ይደምስሶ ብዝተሳሃለ ሰይፈ መለኮት ክሳዱ ይክስሶ አሜን። ብዙሕ ምስ ዝማሬ بسم سلاسي نسلسنة تأمن حاسبون عسيرون سلان سلايك على እግዚአብሔር ካብ ክብሩ ሕስሮ የውርዶ ብተሳለ ሰይፈ መለኮት ክሳዱ ይምተሮ አሜን። ብዘይ ገለ ጥርጥር ብስም ስላሴ ነሰለስነ ተኣምን ኣትሪሮ ሰላን ዝደሊ ሰላይክ على እግዚአብሔር ናብ መሬት ይደርብዮ ይበትኖ ብስሕ ሰይፈ ስላሴ ክሳዱ ይሕነቆ ብዘይ ገለ ተጋራጫዊ ብስም ስላሴ ነሰለስነ ተኣምን ተዛሪቡን ዘቀይመን ሰላይክ على እግዚአብሔር ናብ ሽግር ደርብዮ ብተሳለ ሰይፈ መለኮት ክሳዱ ወጢሩ ይበትሶ አሜን። ብዘይ ምቅላል ብስም ስላሴ ነሰለስነ ተኣምን ቃለ እግዚአብሔር ንጸላዬ ካብ ሱር ይንቆሎ ብተሳለ ሰይፈ መለኮት ክሳዱ ወቂዮቶ አሜን። ብዘይ ገለ ተቃርኖ ብስም ስላሴ ነሰለስነ ተኣምን ንስተናኸለ ንጸላይ ቃለ እግዚአብሔር ይኾንኖ ብተሳለ ሰይፈ መለኮት ክሳዱ ይጎንድቦ አሜን። ብዘይ ገለ ተርሕሮ ብስም ስላሴ ነሰለስነ ተኣምን ጻባን ጸላይ ቃለ እግዚአብሔር ይጓዮ ብዝተሳለ ሰይፈ መለኮት ክሳዱ ጸጋዮ አሜን። ብዘይ ገለ ተርሕሮ ብስም ስላሴ ነሰለስነ ተኣምን ፈታዊ ተመሲሉ ከጥፋን ዝደሊ ጸላይ ቃለ እግዚአብሔር ይቕዘፎ ብተሳለ ሰይፈ መለኮት ክሳዱ ይቕረጾ ብዘይ ምሕሳው ብስም ስላሴ ነሰለስነ ተኣምን ዳደበለት ቃል ዝመጸላይ ቃለ እግዚአብሔር ሸንክሮ ብተሳለ ሰይፈ መለኮት ክሳዱ ሓሪሙ ደም የፍስሶ አሜን። ብዘይ ገለ ውልውል ብስም ስላሴ ነሰለስነ ተኣምን ብጉዘትን ብቕድሕንትን ዝቃወምን ጸላይ ቃለ እግዚአብሔር ይግነዞ አፉ ጎልምሞ ተሳለ ሰይፈ መለኮት ክሳዱ ቆልምሞ ብዘይ ገለ ሸለልታ ብስም ስላሴ ነሰለስነ ተኣምን ብትዕቢት ዝቃወምን ጸላይ ቃለ እግዚአብሔር ይገብትሮ ብተሳለ ቃለ እግዚአብሔር ክሳዱ ቆንጽሎ አሜን። ብዘይ ገለ ጉድለት ብስም ስላሴ ነሰለስነ ተኣምን ጋሻ ተመሲሉ ከጥቃዕን ዝመጸላይ ቃለ እግዚአብሔር ማዕሙቕ የውርዶ ብተሳለ ሰይፈ መለኮት ክሳዱ ይሕረዶ ሰለስትነት ምስ ሓድነት ሓድነት ምስ ሰለስትነት ብዘይ ምፍላይ ብስም ስላሴ ነሰለስነ ተኣምን ደጋግም ዘጥቃዕን ጸላይ ቃለ እግዚአብሔር ይቐጥቅጦ ብተሳለ ሰይፈ መለኮት ክሳዱ ይሰንጥቆ አሜን። ብዘይ ገለ ጉድለት ብስም ስላሴ ነሰለስነ ተኣምን ፈታዊ መሲሉን ዝቃወምን ጸላይ ቃለ እግዚአብሔር ቀልጢፉ ይገስጾ ብተሳለ ሰይፈ መለኮት ክሳዱ ቅጸዮ አሜን። ብዘይ ገለ ዕረፍቲ ብስም ስላሴ ነሰለስነ ተኣምን ዘልፈንን ሰልፈንን ጸላይ ቃለ እግዚአብሔር ብድፊት የዝድፎ ብተሳለ ሰይፈ መለኮት ክሳዱ ቅዘፎ አሜን። ብመለኮት ቅዱስ ስላሴ ጸላይ ተደምሲኑ ከጥፋለይ በአምልኾት ፍጹም ምስጋና بسم سلاسي نسلسنة تأمن ببركة تنبركي خيرنا سجودكم بسم آب أملخ بسم ولد أمن بسم فس قدس بارخ لعلو كل زغنا حد أملاك زابيري ملكوت شخصيات الزكاة الكبر تسلا تخلص ناتو زغت حيلو زاد حنسيو جزين زمن زي قدمو حد أملاك زغنا آب ولد فس قدس أمن التأمنون زي كهف سستجس حد رايا حد أمثال برغان كاسلاسي بحد نفس السنة نزل عالم ينبرو ولد واحد زابير بكل باكال من زغنا غد معلم زنبرن زل عالم زنبر بسم آمن آمين دكاس دغام زي بلوم تقان ملاك سماي او እግዚአብሔር ኃያል ምስጋና ቤቱ ኣብ ሰማይ ምድርን ዝመልእ ምዃኑ ቅዱስ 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 እናተባልካ ትምስገናው የማለዱ ኦ ጎይታዬን አምላኬን ኢየሱስ ክርስቶስ በዚህ መለኮታዊ ሰይፈ መለኮት ንዓይን ባሪያኻ ካብ መከራ ስጋ ካብ መከራ ነፍስን ሓልወኒ ዘለዓለም አሜን ወአሜን ይኹን ወይኹን አሜን።